ሰላም ሰላም፣ ኣብ መላእ ዓለም ትርከቡ ናይ ቻናል ተከተልተይ ከመይ ቀኒኹም? ኩሉ ሻዕ ንትህቡኒ ሃናፂ ርእይቶ ካብ ልቢ እንዳመስገንኩ፣ ሎሚ ድማ ሒዘልኩም ዝመጻእኩ ረብሓዊ ጥዕና ካውሎ ፍዮሪ እንታይ እንታይ እዩ ዝብል እዩ። እምበኣርከስ ክቡራት ናይ ቻናል ተከተልተይ፣ ከምቲ ልሙድ ካብ መጀመርታ ስጋብ መወዳእታ ሓቢርኩምኒ ክትጸንሑ እዕድመኩም። ሰናይ ምክትታል። ጥዕናዊ ረብሓ ካውሎ ፍዮሪ። ኣብ መላእ ዓለም ንመግቢ ዝውቱር ከም ዝኾነ ዝንገረሉ ካውሎ ፍዮሪ ሓያሎ መኣዛዊ ትሕዝቶ ዘለዎ ኮይኑ፣ ጥዕናዊ ጥቅምታቱ ኣዝዩ ብዙሕ እዩ። ስርዓት ምህቃቅ መግቢ የመዓራሪ፣ ኣብ ሰብነትና ዝህሉ ኮለስትሮል የጉድል፣ ካብ ምምራዝ ሰብነት ይከላኸል፣ ንቁጥዐ ይፍውስ፣ ንዝተፈላለዩ ህማም ልቢ ይከላኸል፣ ጸቅጢ ደም የጉድል፣ ናይ ጸዋርነት ዓቕሚ ኣካላት የዕቢ፣ ጥዕና ቆርበት ሰብነት ይህልው፣ ጥዕና ዓይንና ይቆጻጸርን መጠን ኢንሱሊን ኣካላትና የመዓራሪን። ካውሎ ፍዮሪ ንፈለማ እዋን ኣብ 6ይ ክፍለ ዘመን ቅድሚ ልደት ክርስቶስ ኣብ ሃገራት ኤውሮፓን ሃገራት ማእከላይ ባህርን ተራእዩ። ካብዚአን ሃገራት እዚአን ድማ ኣብ መላእ ሃገራት ዓለም ኣስፋፊሁ። ኣብዚ ግዜ እዚ ብብዝሒ ካውሎ ፍዮሪ እተፍሪ ሃገር ቻይና እያ። ካውሎ ፍዮሪ ተከሺኑ ወይ እውን ብጥሪኡ ክብላዕ ከም ዝኽእል እኳ እንተተገለጸ፣ ተጠጢቑ ምስ ዝስራሕ ግና ዝበለጸ መኣዛ ክርከቦ ከም ዝኽእል ክኢላታት ስነ መግቢ የመልክቱ። ካውሎ ፍዮሪ ዝበዝሐ እዋን ጉንዱ ኣሊኻ እዩ ንመግቢ ዝዳለው። እዚ ግና ክኸውን ከም ዘይብሉ፣ ምስ ጉንዱ ምስ ዝስራሕ ድማ ዝያዳ መኣዛ ከም ዘለዎ ይገልጽ። ካብ ክተብስሎ ብሃፋ ጠጢቕካ ክትሰርሖ፣ ናይ ቫይታሚን ሲን ሳልፎርፌን ዝተባህለ መኣዛዊ ትሕዝትኡ ከም ዘጥፍእ ክኢላታት ስነ መግቢ ይገልጹ። ብዙሕ ክበስል ከም ዘይብሉ ይንገር። ካብ ደቂቕ ናብ ደቂቕ ብሃፋ እትህቦ ናይ ምብሳል ዕድል ዝህልዎ መኣዛዊ ትሕዝቶ ከም ዝፈላለ ይገልጽ። ካውሎ ፍዮሪ ኣብ ሃፋ ማለት ብፕሬዠር ካብ 4 ክሳብ 5 ደቃይቅ ንላዕሊ ክበስል ከም ዘይብሉ ይግለጽ። ኣብ መኣዛዊ ትሕዝቶ ካውሎ ፍዮሪ ሃብታም ኣብ ጽህጊ ወይን ድማ ፊበር። ካውሎ ፍዮሪ ልዑል ናይ ጽህጊ ትሕዝቶ ስለ ዘለዎ፣ ብባክቴርያ ኣብ ኣካላትና ዝፍጠር መርዚ ኣብ ምህጻብ፣ ምጽራይ፣ ዘይተደለየ ኮለስትሮል ኣብ ምቅጻል፣ ዝሞቱ ዋህዮታት ኣብ ምጉሃፍ ልዑል ግደ እዩ ዘለዎ። ኣብ ስሩዕ ኣመጋግባና ካውሎ ፍዮሪ ምስ እንህውስ፣ ኣብ ኣካላትና ዝርከብ ዝተከዘነ ዘየድሊ ስብሒ ብቀሊሉ ከም ዝቃጸል ስለ ዝገብር እውን ክብደት ሰብነትና ንምህላው ኣዝዩ ሓጋዚ እዩ። ትሕዝቶ ኣሚኖ ኣሲድ። ካውሎ ፍዮሪ ንጥዕናና ኣዝዩ ኣገዳሲ ዝኾነ ኣሚኖ ኣሲድ ዝተባህለ ኬሚካላዊ ትሕዝቶ ኣለዎ። ንኣብነት፣ ካውሎ ፍዮሪ ባህታ፣ ሓጎስ ዝፈጥር ሰሮቶኒን ዝተባህለ ሆርሞን ናይ ምምዕባል ተኽእሎ ኣለዎ። እዚ ድማ በቲ ኣብቲ ዓይነት ሓምሊ ዝርከብ ትራይቶፌን ዝተባህለ ዓይነት ኣሚኖ ኣሲድ እዩ ክፍጠር ዝኽእል። ልዑል ናይ ካልሽየም ትሕዝቶ ዘለዎ ሓምሊ። ኣብ 100 ግራም ካውሎ ፍዮሪ ክሳብ 15 ሚሊ ግራም ካልሽየም ክርከብ ይከኣል። እዚ መጠን ካልሽየም ካብ 40 ሚሊ ሊትር ጸባ ክርከብ ከም ዝከኣል ይንገር። ካልሽየም ንኣካላትና እቲ ኣገዳሲ መኣድን ኮይኑ፣ ካብ 1 ክሳብ 2 ሚእታዊት ናይ ክብደት ኣካላትና ይሽፍን። ካልሽየም የዕጽምትና ንክስራዕን ንክድልድልን ኣዝዩ ዘገድስ መኣድን እዩ። ንንጥፈታት ጭዋዳታትን መትንታትን ኣብ ምቁጽጻር ሓያል ስራሕ እዩ ዘካይድ። ስለዚ ኣካላትና ዘድልዮም ካልሽየም ካብ ጸባ ጥራሕ ክንረክቦ ኣብ ክንዲ ምፍታን፣ ኣብ ኣመጋግባና ካውሎ ፍዮሪ ብምዝውታር ክንረክቦም ከም ዝከኣል ኣይንዘንግዕ። ሃብታም ብፖታስየም። ኣብ 100 ግራም ካውሎ ፍዮሪ ክሳብ 316 ሚሊ ግራም ፖታሽየም ይርከብ። እዚ ድማ ንንጥፈታትን እማምን ዝተፈላለዩ ክፋላት ኣካላትና ኣገዳሲ እዩ። ስለዚ ዑደት ደምና ንቡር ብምዃን ካብ ዝተፈላለዩ ህማማት ልቢ ነጻ ክንከውን ምስ እንደሊ፣ ነዚ ሓምሊ እዚ መዓልታዊ ክንወስዶ ከም ዝግባእ ክኢላታት ይምዕዱ። ኣብ ካውሎ ፍዮሪ ዝርከብ ፖታስየም ካብን ናብን ኣካላትና መልእክቲ ንምትሕልላፍ ብመትንታትን ንዝፍጠር ነዘዝታ ኣዝዩ ኣገዳሲ እዩ። ሓንጎልና እኩል ፖታስየም እንተዘይረኪቡ ብግቡእ ንጥፈታቱ ከሰላስል ከም ዘይክእል ኣይትዘንግኡ። ትሕዝቶ ሶድየም። ፖታስየም ኣብ ካውሎ ፍዮሪ ምስ ዝርከብ ሶድየምን ክሎሪንን ብምዃን ካብ መግቢ ዝርከብ መኣዛ ኣብ መላእ ኣካላትና ናብ ዝርከቡ ዋህዮታት ኣብ ምግእኣዝ ልዑል ግደ እዩ ዝጻወት። ሶድየም ካብ ጨው ጥራሕ ንረኽቦ ኮይኑ ይስምዓና ይኸውን። ኣብ ኣሕምልቲ ክንረኽቦም ከም እንክእል እውን ኣይንዘንግዕ። ልዑል ትሕዝቶ ማግኒዝየምን ፎስፎረስን። ካውሎ ፍዮሪ ንንጥፈታት ሓንጎል ዘህይል ናይ ማግኒዝየምን ፎስፎረስን መኣድናዊ ትሕዝቶ ኣለዎ። ፎስፎረስ ኣዕጽምቲ ኣካላትና ኣብ ምድልዳል እውን ልዑል ተራ እዩ ዘለዎ። ትሕዝቶ ቤታ ካሮቲን። ቤታ ካሮቲን ቆርበት ሰብነትና ኣብ ምልማጽን ጠሊ ዝህልዎ ኣብ ምግባርን ሓጋዚ እዩ። እዚ መኣዛ እዚ ድማ ካብ ካውሎ ፍዮሪ ብቀሊሉ ክንረኽቦም ከም እንክእል ይንገር። ቤታ ካሮቲን ንጥዕና ኣዕንትና እውን ኣዝዩ ኣገዳሲ እዩ። ሃፍታም ትሕዝቶ ቫይታሚን B2። ቫይታሚን B2 ካብ ምራተን ንምክልኻል ዝሕግዝ ኣገዳሲ መኣዛ እዩ። ኣብ ምምዕባል ቀያሕቲ ዋህዮታት ደም ልዑል ተራ ይጻወት። ኣብ ሓደ 100 ግራም ካውሎ ፍዮሪ 0.12 ሚሊ ግራም ቫይታሚን B2 ይርከብ። ቫይታሚን B6። ካውሎ ፍዮሪ ብትሕዝቶ ቫይታሚን B6 ዝሃብተመ ሓምሊ እዩ። ካብ 100 ሚሊ ግራም ካውሎ ፍዮሪ ክንረኽቦም እንክእል 0.18 ሚሊ ግራም ቫይታሚን B6 ኣካላትና ጸረ ጓና ኣካል ወይ ድማ ኣንቲቦዲስ ብቀሊሉ ክነማዕብል ይሕግዝ። ካብ ዝተፈላለዩ ህመማት ናይ ምጽዋር ዓቕምና ድማ የህይሉ። ሓደ ካብቶም ውሁዳት ምንጪ ናይ ቫይታሚን B9 ወይ ድማ ፎሌት። ኣብ ከብዲ ኣደ ዝርከብ ዕሸል ብዝግባእ ስርዓተ መትኒ ከማዕብል ዝሕግዝ መኣዛ እዩ። እዚ መኣዛ እዚ ድማ ካብ ዓይነታት ኣሕምልቲ ካብ ካውሎ ፍዮሪ ጥራሕ ኢና ክንረኽቦ እንክእል። ስለዚ ነፍሰ ጾራት ደቂ ኣንስትዮ ካውሎ ፍዮሪ ብብዝሒ ክወስዳ ዝበለጸ እዩ። ትሕዝቶ ቫይታሚን C። ካውሎ ፍዮሪ ካብ ከም ኣራንሽን ለሚንን ዝኣመሰሉ ፍረታት ንላዕሊ ትሕዝቶ ቫይታሚን C ከም ዘለዎ ክኢላታት ስነ መግቢ ይገልጹ። ኣብ ሓደ 100 ግራም ካውሎ ፍዮሪ ን100% ናይቲ ኣካላትና ካብ መዓልቲ ዘድልዮ መጠን ቫይታሚን C ክሽፍኖ ይኽእል። ቫይታሚን C ተጻዋርነት ኣካላትና ኣብ ምምሕያልን ቆርበት ሰብነትና ኣብ ምምሕያሽን ልዑል ግደ እዩ ዘለዎ። ሃብታም ብትሕዝቶ ንጥረ ነገር ወይ ድማ ሳልፎርፌን። ካውሎ ፍዮሪ ሳልፎርፌን ዝተባህለ ንጥረ ነገር ኣለዎ። እዚ ንጥረ ነገር እዚ ንህማም መንሽሮ ኣብ ምክልኻልን ምፍዋስን ልዑል ግደ ከም ዘለዎ ንሓያሎ ዓመታት ዝተኻየዱ ሕክምናዊ መጽናዕቲ የመልክቱ። ውሁድ ካሎሪ። ካውሎ ፍዮሪ ውሁድ ካሎሪ ዘለዎ ዓይነት ሓምሊ እዩ። ኣብ 100 ግራም ዘሎ ካውሎ ፍዮሪ 34 ካሎሪ ክርከብ ይከኣል። ኣብ ሓደ ማእከላይ ዓቐን ዘለዎ ቱፋሕ ክርከብ ዝከኣል ድማ 24 ካሎሪ እዩ። ትሕዝቶ ፕሮቲን። ካውሎ ፍዮሪ ዘለዎ ፕሮቲናዊ ትሕዝቶ ዳርጋ ምስ ስጋ ዝተመጣጠነ ምዃኑ ክኢላታት ስነ መግቢ የመልክቱ። ኣብ ሓደ 100 ግራም ካውሎ ፍዮሪ 3 ግራም ፕሮቲን ይርከብ። ይኹን እምበር ካውሎ ፍዮሪ ዘይከም ስጋ ትሕዝቶ ኮለስትሮል የብሉን። ትሕዝቶ ካርቦሃይድሬት። ኣብ ሓደ 100 ግራም ካውሎ ፍዮሪ 7 ግራም ካርቦሃይድሬት፣ 1 ነጥቢ ግራም ሽኮር፣ 2.6 ግራም ጽህግን ይርከብ። በዚ ድማ ኣብ ኣካላትና ዝህሉ መጠን ኢንሱሊን ከም ዝውህድ ብምግባር ኣካላትና ምስ ሓይሉ ንነዊሕ ሰዓታት ክጸንሕ ይሕግዘና። ዜሮ ስብሒ። ካውሎ ፍዮሪ ዝኾነ ቅብኣታዊ ትሕዝቶ የብሉን። በዚ እዩ ድማ ክብደቶም ክቅንሱ ንዝደልዩ ሰባት ካውሎ ፍዮሪ ብብዝሒ ክምገቡ ዝምከሩ። ጸረ ረክስን ነድርን የገልግል። ትሕዝቶኡ ላክቲክ ኣሲድ ስለ ዘለዎ ንዳንዱር ወይ ድማ ንታሕተዋይ ኣካል ናይ ረጒድ መዓንጣ የገልግል። ቃንዛ ርእሲ የህድእ። ካብ መጥቃዕቲ ናይ ካንሰር ይከላኸል። ንካልኦት ናይ ቆርበት ህማም ይፍውስን። ጉንዲ ናይ ሓምሊ ካውሎ ጾሚካ ምስታይ ዝበለጸ ፈውሲ ነድሪ ከስዐ እዩ። ብጋስትራይት ትሽገር እንተ ደኣ ኮይንካ ሓድሽ ወይ ድማ ፍሬሽ ጽማቕ ካውሎ ስተይ። መዓልታዊ ካብ 25 ክሳብ 50 ሚሊ ሊትር ጽማቕ ሓምሊ ካውሎ ብምስታይ ቀዳማይ ካብ ህማም ርእሲ፣ ካልኣይ ካብ ኣዝማ፣ ሳልሳይ ካብ ብሮንካይትን ካልኦት ናይ ስርዓት ምህቃቅ ጸገማት ክፍውሱ ይኽእሉ። ናይ ኣፍ ረክሲ። ብጽማቕ ጻዕዳ ሓምሊ ካውሎ ቀስ ኣቢልና ምስ እንደርዞ ቀልጢፉ ክሓዊ ይኽእል። ክንጥንቀቀሎም ዘለና፣ ዘይበሰለ ቀይሕ ካውሎ ክንምገብ የብልናን። ካልኣይ፣ ጉንጉሪት እንተ ደኣ ሃሊካ፣ መድሃኒት ናይ ጸረ ረክሲ ትወስድ እንተ ደኣ ኮይንካ፣ ሓምሊ ካውሎ ክትምገብ ኣይግባእን እዩ። እምበኣርከስ ክቡራት ናይ ቻናል ተከተልተይ፣ ካብ መጀመርያ ክሳብ መወዳእታ ምሳይ ሓቢርኩም ስለ ዝጸናሕኩም ካብ ልቢ እንዳመስገንኩ፣ በብዘለኹሞ ሰሰናዩን ጠጥዑሙን እምነየልኩም። ብሩክ መዓልቲ።